It is our responsibility ንነፍሲ ወከፍ ኣሜሪካ። ንእሽተይ ሃገር ኢና፣ ብዙሕ ገበናት ኣብ ልዕሌና ተፈፂሙ። ካብ መን ናፅነትና ረኺብና? ኢትዮጵያ። ኢትዮጵያ ማለት ከዓ ዳርጋ ፋብሪካ ናይ ኣሜሪካ በላ፣ ስናዕ ናይ ኣሜሪካ። ላይክ ቃል ብቃሉ ኣሜሪካ ሲ ናትና ኢንተረስት በዚ ኢምፓየር እዚ እዩ ክሕሎ ዝኽእል ኢሉ ዝኣምን እዩ። ስለዚ ብኔው ስዑድያ ናቶም ኢምፓየር ኣሎ፣ በዚ ኢትዮጵያ ዝበሃል ናቶም ኢምፓየር ኣሎ፣ ግብፂ ናቶም ኢምፓየር እዩ። ኣብ መንጎ ሰለስቲኦም ኢምፓየርስ ኤርትራ ሃልዩ ኣይሃልዩ it doesn't make any sense ንዓና ኢሎም ዘለዉ እዮም። So it is our job ነቲ ፐርሰፕሽን ናቶም ንክንቅይሮ። I feel like we don't ask tough questions to ourselves. ንሕና ኤርትራውያን ኣነ ከም ዝመስለኒ ኣብ ሰውራ ዝተዓወተ ነቐፌታን ነፍሰ ነቐፌታን ሲሪየስሊ ይጥቀምሉ ስለ ዝነበሩ እዩ። Seriously, I mean, if we want to change something, look at this. እዛ ሃገር እዚኣ ራያ ኩሉ ነገራታ ስትራቴጂካዊ ኣገዳስነት ዘለዋ እያ። We shouldn't be ኣብ ከምዚ ዓይነት ደረጃ ክንወድቕ ዘይግባኣን፣ ማለት ንኣሜሪካ ንምእማን ወይ እውን ንኤውሮጳ ንምእማን ክኸብደና ይግብኦን እዩ ነይሩ። ላይክ ከምዚ ወላ ሓንቲ ከይገበርካ ኣብ ጣውላ ሓንቲ ሒዝካ ክትቀርብ ዘይትፍትን እንድሕር ኮይንካ why should they care about you? ላይክ ኣነስ at some point ነቲ ኣብ ኤርትራ ዘሎ መራሕቲ ገለ ኮንፈረንስ ረኺብና እቲ ፎሬን ሚኒስትር ናይ ኤርትራ ኣብ ዘለዎ ቦታ I wanna ask serious question. What do we bring into the table? እንታይ ሒዝና ኢና ንቐርብ ዘለና? ሳክት ንኣሜሪካ ምሳና ተገደሱልና በዲልኩምና ኢኹም ገለ ኣይኮነን። What do we bring? እዚ ዞባ እዚ ይቃፀል ኣሎ ኣብ ፊትና። For God's sake፣ ሑቲ የቃፅሎ ኣሎ፣ ሃገር ቀይሕ ባሕሪ ዓፅዩ ኣሎ። How do we solve this problem? How do we help? ንዓለምሲ ንሕና ክንሕግዝ ኢና፣ ንዓና ሓግዙና፣ ሴፍቲ ክንፈጥረልኩም ንኽእል ኢና ኢልና ኣብቲ መጋባእያታት መፂና ንዛረብ ዶ? ሉክ፣ ኣብ ክንደይ ቦታታት፣ ስትራቴጂካዊ ቦታታት፣ ማዕድናት፣ ፀጋታት፣ ኤቭሪቲንግ ኣለና። But none of this ዋላ እውን ይግበር እንተሎ ፓብሊክሊ ፕሮሞት ኣይግበርን እዩ ዘሎ። ንሕና ኣግሬሲቭሊ ነቲ ናትና ኣፕሮች፣ ነቲ ናትና ሪሶርስስ፣ ነቲ ዘለና ፀጋታት፣ ኣነ ንዳንኤል ክንደይ ግዜ ተዛሪበ፣ ኣብቲ ናትኩም ኣርጊመንት ክትብሎ ዘለካ እዚ ኩሉ ምሁር፣ ኣንትርፕረነር፣ ሰራሕተኛ፣ ኣብ ኩሉ ዓውዲ ዘበርክት ዘሎ ኤርትራዊ ኣሜሪካዊ፣ that should be a channel between America and Eritrea። ወላ ከም ናይ ኢንቨስትመንት ፕላትፎርም ክበሃል ከሎ ንሕና ብመንገዲ ንኣብነት ኣሜሪካ ዘሎ ኤርትራዊ ሲ ከም ኤርትራዊ ኮይኑ ጥራይ ኣይኮነን ኣብ ኤርትራ ኢንቨስት ዝገብር፣ ኣሜሪካዊ ኮይኑ እውን ኢንቨስት ዝገብር። ስለዚ ኤርትራ ኣብ ኤርትራ ክልተ ሮል እዩ ዝፃወት። ልክዕ ከምዞም ኢትዮጵያውያን፣ ኢትዮጵያውያን ከምኡ እዮም ዝፃወቱ። ኢትዮጵያዊ እዮም ግን ከዓ ኢትዮጵያዊ ኣሜሪካዊ እዮም። እዚ ኸ እንታይ ዝገብረልካ? እንድሕር እቲ ፖለቲካ ናይ ኣሜሪካ፣ ፖለቲካ ናይ ኢትዮጵያ ዘይሓጊዝካ then you shift to ፖለቲካ ኣብቲ ናይ ኤምባሲ ናይ ኣሜሪካ ድማ። ኣሜሪካ ሲ ብዛዕባ ኤርትራ ጌጋ ስእሊ ኣለዋ ኢልና ንዛረብ፣ ሓቂ ድማ maybe ሓቀኛ ስእሊ ንምሃብ ክንድቲ ዝግብኣና ሰሪሕና ዶ ንብል ኤርትራውያን ከ? Let's say for example ፐርሰፕሽን ናይ ኣሜሪካውያን ንምቕያር ሓደ ሴኔተር ናይ ኣሜሪካ፣ ኣሜሪካ ስለ ዘለኹም ዝያዳ ትፈልጡ ኢኹም። ኣሜሪካውያን ጂኦግራፊ ኣይፈልጡን እዮም። ኣፍሪካ ከም ሃገር እዮም ዝርእይዋ። And then ኣብ ዩሮፕ ከዓ ፓሪስን ሎንዶን ዝብላ ክልተ ሽማት ይፈልጡ እዮም። ስዊድንን ስዊዘርላንድን ክልተ ሃገር ምዃነን ኣይፈልጡን እዮም። They are the same in their mind. I mean በዓል ስዊዘርላንድ ስፐሲፊክሊ ክፈልጡ ዘይክእሉ እንድሕሪ ኮይኖም I can only imagine ብዛዕባ ኤርትራ ሙሉእ ህይወቶም ኤርትራ ትብል ሽም ከይሰምዑ ዝሞቱ ጀነሬሽንስ ኣብ ኣሜሪካ ኣድዮም ትቑፀሮም። ካብዚኦም ወለዶ እዚኦም መፂኦም ከም በዓል ዶናልድ ትራምፕ እዮም ካብቶም ኣመሓደርቲ መብዛሕትኡ ግዜ just arrogant፣ ከም ኣሜሪካ ኣብ ዓለም የለንን። So it is our responsibility ንነፍሲ ወከፍ ኣሜሪካ። ንእሽተይ ሃገር ኢና፣ ብዙሕ ገበናት ኣብ ልዕሌና ተፈፂሙ። ካብ መን ናፅነትና ረኺብና? ኢትዮጵያ። ኢትዮጵያ ማለት ከዓ ዳርጋ ፋብሪካ ናይ ኣሜሪካ በላ፣ ስናዕ ናይ ኣሜሪካ። ላይክ ቃል ብቃሉ ኣሜሪካ ሲ ናትና ኢንተረስት በዚ ኢምፓየር እዚ እዩ ክሕሎ ዝኽእል ኢሉ ዝኣምን እዩ። ስለዚ ብኔው ስዑድያ ናቶም ኢምፓየር ኣሎ፣ በዚ ኢትዮጵያ ዝበሃል ናቶም ኢምፓየር ኣሎ፣ ግብፂ ናቶም ኢምፓየር እዩ። ኣብ መንጎ ሰለስቲኦም ኢምፓየርስ ኤርትራ ሃልዩ ኣይሃልዩ it doesn't make any sense ንዓና ኢሎም ዘለዉ እዮም። So it is our job ነቲ ፐርሰፕሽን ናቶም ንክንቅይሮ። ኤርትራ ብመንገዲ ኤምባሲታት ናታ፣ ብመንገዲ ማሕበረ ኮም ናታ፣ ብመንገዲ ካልእ መንገዲ ናታ ፐርሰፕሽን ናይ ኣሜሪካውያን ንምቕያር ዝኣክል ስራሕ ሰሪሕና ዶ ወይስ ዝኣክል ስራሕ ስለ ዘይሰራሕና እዩ ከምዚ ኣጋጢሙ ትብል? እስከ ነብስና እውን ክንነቅፍ፣ ኩሉ ግዜ ንኣሜሪካ ጥራይ እንተበልና እውን መፍትሒ ይኮነናን እዩ። No, I agree፣ ምሳኻ እየ ዘለኹ እኮ። ኣነ እኮ ሕጂ ከምዚ ንስኻ ትብሎ ኣነ ንግደፎ እየ ዝብል። እዚ ተመሊስና ተወፂዕና ኣሜሪካ ከምዚ ገይራትና፣ ኣሜሪካ ከምዚ ቢላትና፣ እዚ ኣይጠቅምን እዩ። ሕጂ ንሕና እቲ ናህና ስቶሪ ተማሂርና፣ እዚ ቁሩብ ከኣ እዚ ትሕትነት ገዲፍና ናህና ስቶሪ ምንጋር ክንክእል ኣለና። I know ምስቲ ባህልና ዝኸይድ ነገር ኣይኮነን፣ ግን ኣብዚ ዓዲ እዚ ኣብ ኣሜሪካ እንታይ እዩ ዝሰርሕ? እስኻ እታ ስቶሪ ናትካ ስኒ ነጊርካ ክትኽእል ኣለካ። ከምዚ ናይ ኢትዮጵያ ዝገብሩ ስቶሪ የብሎምን፣ ግን ንሳቶም እታ ንእሽተይ ዘላቶም እንታይ እዮም ዝገብርዋ? ኣፀባብቕ ኣቢሎም ፊዮኮ ገይሮም ኮፍ እዮም ዘብልዎ። ንሕና ከዓ እቲ ናይ ክንደይ ጅግንነት ስራሕ ዝተሰርሐ፣ ብክንደይ ክስታይ ዝተገበረ ስኒ ንሕና እዚ ኣይንዛረብን ኢና። ሕጂ ንኣብነት ኣንስትና ዝገበረኦ ቃልስን ምግዳልን፣ ነዛ ዓዲ ስኒ ነፃ ዘውፅኣ ሕጂ ስኒ ከም ኤሪትራውያን ጀጋኑ ኣንስቲ ኣለዋ ኢለ ኣይኣምንን እየ። ምክንያቱ ናይ ሓቂ ኩሉ ግዜ እዛ ዘረባ እዚኣ ዝዛረባ እንታይ እያ? ነፃነት ሳላ ኣንስትና። Eritrea sits on a vital stretch of the Red Sea, a region that has long been a crossroads for civilizations. ቀፅልች፣ ሶሪ። ሕጂ ኣብ ኣሜሪካ እንታይ ዝሰርሕ? ሕጂ ንኣብነት እዚ ነገር እዚ ኣንደርላይን ምግባር ናይ ኣንስትና ዝገበረኦ ምግዳል፣ ኣንስትና ዝገበረኦ ጅግንነት ስኒ ክንገር ኣለዎ። እዚ ሓደ ካብቲ እንዳ ኮንግረስ ክንከይድ ከለና ፕሬዘንት ክንገብሮ ዘለና ነገር እዩ። እዚ ንሓና ክስታይ ኤሪትራውያን ሰራሕተኛታት ኢና፣ ፃዕረኛታት ኢና፣ ግን ነጊርና ኣይንኽእልን ኢና። ንሓና ስቶሪ ስኒ ክስታይ ኣይንኽእለሉን። ሕጂ ቁሩብ ካብኡ ወፂና ስኒ ዘይንኽእሎ እንተኮይንና ከዓ ካልኦት on our behalf ዝዛረቡ ከዓ ክስታይ ክንገብር ኣለና ማለት እዩ። ወፂናስ እዚ ዝተገበረ ነገራት ስኒ ክንገር ኣለዎ። And Americans ከዓ they always love a good story. ሕጂ ንሕና ኣብኡ ንክንከይድ ከለና ስኒ we have to be able to tell a story. ክስታይ ኣይኮነን፣ ሓሶት ኣይኮነን፣ ሓቂ እዩ። ግን ወፂናስ ክስታይ ክንገብር ኣለና። እቶም መንእሰይ ናህና ከዓ ኣብዚ ስለ ዝተወለዱ ኣክሰንት ስለ ዘይብሎም ርእዮም። ኣነ እዚ ሕጂ ሒዞም ክኸይድ ከለኹ ኣብዚ ናይ እዞም በዓል ቴድ ክሩዝ ገለ ክራኽቦም ከሎ they are impressed። ክርእይዎም ከሎ ነዞም ንኣሽቱ ስኒ ከምዚ ዓይነት ፓሽን ዘለዎ ክስታይ እዮም ዝገብሩ፣ ይገርሞም እዩ። ሕጂ ንሕናስ ነቶም ናህና መንእሰይ ከማን ስኒ ኣብዚ ናይ ክስታይስ ክንእትዎም ኣለና። They are part of the solution. ኣንስትና ክንእቱ ኣለና፣ እዞም መንእሰይ ክንእቱ ኣለና፣ and more participate ከዓ ክንገብር ኣለና። ከም ክስታይ ከምዚ ግቡእና ጌርና ክንወስዶ ኣለና። ከምዚ እዞም ጀጋኑ ኣብ ወፂኦም ነብሶም ኣነ ክሞተልካ ኢሎም ክስታይ ዝገብሩ ዝነበሩ ስኒ ንሕና ከዓ ሓንሳብ ኣብ ሰሙን ድዩ ክስታይ ክንገብር ኣለና። We have to make a point። መን እዩ ንሕና representative? ምስ መን ኢና ከይድና ክንዛረብ ንኽእል? ኣብቲ ኮሚኒቲ ጆይን ዶ ንግበር? You have to። ምክንያቱ ዩኒቲ እክብ ኢልካ ክትኸዶም ከለኻ you always impress them. And we need more ክስታይ እና ንብል ዘለና። ሕጂ ብዙሕ ሰብ ክስታይ ኮይኑ እንድዩ ዘሎ ከምዚ ናተይስ ዲፈር ሓንቲ ቮት እያ። It does not make a difference. No, it does. ምክንያቱ ኣብዚ ስኒ ኤሌክሽን ብሓንቲ ቮት ዝተሰዓሩ ሰባት ኣለዉ። ስለዚ ስኒ it matters ማለት እዩ። ናይ ግድን ናትካ ምህላው፣ ናትካ ፓርቲሲፔት ምግባር ስኒ ይጠቅም እዩ ማለት እዩ። And enough ከ እዚ ክስታይ ምግባር፣ እዚ ተወፂዕና ኢና ምባል ይኣክል፣ ሓሊፉ እዩ። ሕጂ ዲፕሎማሲ እንታይ ማለት እዩ ክርዳእና ኣለዎ። ዝሓለፈ ሓሊፉ እዩ። ብሕጅስ ከመይ ጌርና ንዕርዮ? ሓንቲ መገዲ ንዕርዮ ከዓ is ካብቲ ሸል ናህና ወፂና ምስቲ ኣከባቢ ዘሎ ሰብ ምፍላጥ ማለት እዩ። ሕጂ እቲ ዝተጋደለ ስቲል ክጋደል ኣሎ፣ ነታ ዓዲ ከዓ ስቲል ይከላኸሉ ኣሎ። ንሕና ከዓ ብደገ ኮይና እዚ ናይ መዓልታዊ ስራሕ እዩ፣ ዘይውዳእ ስራሕ እዩ። ምክንያቱ ሎሚ ኣሜሪካ ኣላ፣ ፅባሕ ራሽያ፣ ድሕሪ ፅባሕ ቻይና። ሕጂ ምስ ኩሎም ስኒ ንዓና ንዓድና ዝረብሕ፣ so ኣብ ዘዘለናዮ ዓድታት ኮይና ስኒ ናይ ዓድና ክስታይ ክንገብር ኣለና። ስቶሪ ክንገር ኣለዎ። ምስቲ ሕብረተሰብ ከዓ ክስታይ ክግበር ኣለዎ። ምስማዕ እቲ ናህና ኣመፃፅኣ እንታይ ኢና ንደሊ ክሊርሊ ክንነግር ኣለና። እዚኣ እታ ለበዋ ዘላትኒ። ኤን ኣለዉ ኸ ክገብሩ ዝደልዩ ሰባት ኣለዉ፣ ጀጋኑ ሰባት ኣለዉ። ግን ሰኣን ደፊርካ ምእታው፣ ሰኣን ቁርብ ከምዚ ናይ ሕፍረት ነገር ስኒ እሱ ተሪፉ ስኒ ኣብዚ ክስታይ ክንገብር ኣለና። ሕጂ እዚ በዓል ዳኒ ጀሚሮሞ ዘለዉ እዚ ናይ ፓብሊክ ዲፕሎማሲ ክስታይ ኣብ ኣሜሪካ ተጀሚሩ ዘሎ፣ እዚ ኩሉ ክስታይ ሲነርጂ ኮይኑ፣ ኩላህና ንሓንቲ ክስታይ ስለ ዝኾና፣ ንሓንቲ ሽቶ ስለ ዝኾና፣ ዓድና እቲ ህዝብና ክምዕብል፣ ካብዚ ዘለዎ ፀበባን ስቅያትን ክወፅእ ስለ ዝኾነ፣ ብዝተኻእለና መጠን እዚ ናህና ክስታይ እዩ። እቲ ዝሓለፈ ብብረት፣ ንሕና ከዓ ብፍልጠት ማለት እዩ። ሕጅስ ብምልላይ ብከምኡ ጌርና ክስታይ ክንገብር ኣለና፣ ክንሳተፍ ኣለና። እዚ ናህና ግቡእ እዩ። ናህና እታ ዓዲ ትሓትት፣ እሱ እያ ትሓትት ዘላ ዓዲ ሕጂ። Of Africa. ዓዲ ኩሉ ግዜ ተራፊት፣ ሰብ ሓላፋይ እዩ፣ ዓዲ ተራፊት። ሕጂ ንሕና ከዓ እቶም ሕጂ ብዚ ዕድመ ዘለና ከዓ ነቲኦም ብሕጂ ዝመፁ ንዓቶም ከነሪኦም ኣለና። ኣነ ሕጂ ብቐዳማይ ኣብዚ ናይ ዋይት ሃውስ ነዞም ንኣሽቱ ሒዘዮም ከይደ፣ ምክንያቱ ኩሎም ኤክሳይትድ ኮይኖም፣ ምክንያቱ ኩሉ እዚ ብቲቪ ብቴሌቪዥን ብገለ ብገለ ትሪኦስ ፋይናሊ ብኢዶም ብዓይኖም ክርእይዎ ክኢሎም ማለት እዩ። እምበኣር ይከኣል እዩ ኢሎምስ ሓድሽ ክስታይ ገይሮም ማለት እዩ፣ ኮንፊደንስ ገይሮም ማለት እዩ። ሕጂ ንሕና እሱ ኢና ክንገብር ዘለና። ኣብ ዓዲ ከዓ ኣለዉ፣ ብዙሓት ኣለዉ። ሕጂ ፖለቲካ ሳይንስ ዝመሃሩ ኣለዉ። ንዓዲ ፅባሕ ንግሆ ንሳቶም እዮም ክስታይ ክገብሮ ክመርሕዋ ማለት እዩ። ግን ኣብዚ ዘላልዮም ሰብ ክደልዩ እዮም። እዚኦም ክስታይ ስለ ዝኾኑ ናይ መዛርብቶም ክስታይ ስለ ቴድ፣ ፍሬታ፣ ቴድ ንዓኻ ሕቶ ስለ ዘለና ኣብዚ ጠጠው ከነብላ ኢና። ብዙሕ ሕቶታት ኣለና ኣብታ ኣርእስቲ። ፍሬታ፣ ሕቶ ኣለኪ ድዩ? ኔክስት ተላትኪ ወስ በሊ። ኣብ ሚዩት ኣለኺ። ኣብዚ እወ፣ ፅቡቅ መግለፂ እዩ። ኣንተ ወይ ጆርጆ ድራር እንታይ ትብል ነርካ ሲ፣ ንሕና ኩሉ ግዜ ክንቆፅር እቲ ዝነበረ ኣብ ልዕሊ ህዝቢ ኤርትራ ደሎ ሽግር ደይኮነሲ፣ ከምቲ ማንዴላ ኣብ ልዕሊ ህዝቡ ዝወረደ ፀገም ነቲ ዲፕሎማሲ ምስቲ ምስኡ ዝነብር ህዝቢ ንኸመሓይሽ ኢሉ፣ forgive but don't forget ዓይነት እዩ ኣጓዓዛ። እንድህር ከምኡ ንቕፅል ኮይናስ ኤርትራ ክንዲ ምንታይ ዝኣክል willing halfway ትኸይድ ኣላ without compromising ሲ፣ ክንዲ ምንታይ ነዚ ሕጂ ደሎ ዲፕሎማሲስ willing ክትከይድ ትፅዕር ኣላ? እዚኣ ወይ ዳኒ፣ ከምኡ ቴዲ እስከ ኣልግብ ኣቢልካ ምዚ ዘሎ ኩነታት ስለ ዝኾነ ሲ ንዓና ሲ ክንዲ ምንታይ ዝኣክል willing half ክንህብ፣ እቲ ዝሓለፈ ረሲዕናስ ንዓና ደድልየና ወይ ንደልዮ ነገር ሲ እቲ ዲፕሎማሲ ምዕባይ፣ እቲ ልኡላውነት ናይ ኤርትራ ኣፍሊጥካስ፣ ክንዲ ምንታይ ዝኣክል willing ክንከይድ ንኽእል በቲ ናይ ደገ ደሎ ዲፕሎማሲ ከምኡ ከዓ ውሽጢ ሃገር ደሎ? Thank you. ኣነ ክጅምር ተኮይነ፣ ኣብዚኣ ሲ ናይ ብሓቂ ከምዚ ፓራዳይም ሽፍት የድልየና ኣሎ። እንታይ ማለት እዩ? ነቲ መሰረታዊ ኣጠማምታ ናይቲ ኩነታት። ሕጂ መሰረታዊ ክብሎ ደሊ እንታይ እዩ? ሃገራት ኩሉ ግዜ እኮ ኣብቲ ዋላ ፈቆዶ ሶሻል ሚድያ ፈቆዶ መደረታት ክንሰምዕ ከለና፣ ነባሪ ረብሓ ደኣ እምበር ነባሪ ዕርክነት የለን ገለ ኣብ ቃላት ኣትዩ እዩ። ሃገራት ከዓ ብሓበራዊ ጥቕሚ እየን ድቀራረባ ገለ፣ ኩላቶም ዓበይቲ መራሕቲ ከምኡ ብሉ፣ ህዝቢ ከምኡ ብል ገለ። ኣብ ግብሪ ክውዕል ከሎ ግን ኣብ መንጎ ሃገራትን ንሕና ምስ ኢትዮጵያ ኹን ምስ ሱዳን ኹን ምስ ጎረባብትና ብዛዕባ ሃገር ክንሓስብ ከለና ሲ maybe ፍትሓውያን ስለ ድኾንና፣ ዓዲ ሕልና፣ ዓዲ ሞራሊቲ ኣገዳሲ ስለ ድኾነ፣ ቁኑዓት ድዮም ኣይቁኑዓትን ድዮም? ኦ፣ እዞም ሱዳን ክጥዕሙ፣ እዚኦም ዓዲ እባ ክረግሙ፣ ኣሜሪካ ጨካን፣ እዚኣ ተንኮለኛ፣ እዚ ጠሊምና። ሕጂ ብከምዚ ድዕቅን ሓደ ሰብ ንሃገራት ንደቂ ሰብ ኢኻ ከምኡ ኢልካ ትዕቅኖም። ንሃገራት ግን ብከምኡ ክዕቀን የብለን ማለት እንታይ ማለት እዩ? ካብ ነብሲ ሃገራት ብጥቕሚ ጥራሕ ዘይኮነ፣ ልክ ከምዚ ካምፓኒስ፣ ከምዚ ስቶክስ፣ ከምዚ ገለ፣ they just ህይወት እውን የብለንን። ኦፍኮርስ እቶም መራሕተም ዘለዉ ዝውስኑ ሓደ ሓደ ወሰንቲ ገለ ኣለዉ፣ ግን ሃገር ክበሃል ከሎ ናይ ኩሉ ድሩብ እክብ ስለ ዝኾነ ቶታሊ እያ። ሕጂ ሃገራት ከዓ ተኣኪበን ተኣኪበን ኣብቲ ሃገረን መራሕቲ ኣለወን፣ ስርዓት ኣለወን፣ ሕግታት ኣለወን፣ ባህሊ ኣለወን፣ ድላየን ገብራ። ካብታ ሃገር ወፂኦም ምስ ካልእ ሃገር ክራኸቡ ከለዉ ግን ቶታሊ ጃንግል እዩ። ዋላ ኣሜሪካን ካናዳን ኾና ንክልቲአን ዝራኸበን ሕጊ ዝበሃል የለን። ሕጊ ዓለም ገለ መለ ንብል ኢና። ኦፍኮርስ ስምምዕ ኣሎ መንጎ ሃገራት፣ ናይ ትሬድ ኣግሪመንት ኣሎ፣ ገለ ኣሎ። ዜራ ዜራ እታ ቁሩብ ሕጋዊ ገለ ኣብ ዓለም ሲ ሕጊ ናይ ዓለም ኣሎ ንብሎ ናይ ዩናይትድ ኔሽንስ እዩ። ናይ ዩናይትድ ኔሽንስ ከማ መጋገይ እዩ። ምክንያቱ ኩላተን ሃገራት ማዕረ እየን። ኣብኡ መፅአን ከዓ ነናተን ባዕለን ዝሓገጎ ሕግታት ገይረን ዝጣልዓሉ እዩ። ተደልየን ዝጠላለማ፣ ተደልየን ዝበኣሳ ገለ። ቁሩብ እቲ ናይ ሴኩሪቲ ካውንስል ገለ ገይሮም ከረጋግእዋ ድኽእል መደብል ዓለም ኣሎ ማለት። ሕጂ ንሕና ግን ኣብ ኤርትራውያን ኣብቶም መራሕቲ ኣብቶም ገለ ደይኮንኩ ኣብ ህዝቢ እንታይ ክብል መረፅኩ መስለኩም? እዚ ናይ ጥዑያት እዮም። ንሕና ኸ እታ ሕቶ ከይረሳዕኩ ፍሬታ እንታይ እያ? ንሕና ኸ ክሳብ ክንደይ ሓዲግና ክሳብ ክንደይ ኮምፕሮማይዝ ንገብር ኢና ማለት ብሃገር ተሓሲብናዮ ኦኬ ፅቡቅ ሕቶ፣ እዚ ንግደፍ፣ እዚ ነቐድም፣ እዚ ጠቕመና፣ እዚ ኢልካ ትዛረብ ትኽእል ኢኻ። ግን ኣብ መንጎ ኩሉ ግዜ ድኣቱ እቲ ሞራሊቲ እዩ። ከመይ ጌርና እዚ ኩሉ ድገበሩና? እዚኦም ከ ድገበሩና? ትማል ትማሊ ኣብይ ኣሕመድ ቀይሕ ካርፐት ተገይሩሉ ኮምብሻቶ ገይሩ ከማኻ የለን ተባሂሉ ተዘመረሉ መራሒ ኢትዮጵያ እዩ። ኣብ ሳልስቲ ከዓ ከምኡ ኮይኑ ምስ ወያነ ከዓ ዝሓለፈ 27 ዓመት ደም ተፋሲስና እዚ ኩሉ ህልኽ ን100 ዓመት ከማን ውዳእ ደይመስል ነበረ ከዓ ንህለ ፅምዶ ተባሂሉ ከዓ ተረሲኡ። ሕጂ ኣብ ሪያሊቲ ከምኡ እዩ ዝሰርሕ። ሕጂ እንታይ ከም ዘድልየ መስለኩም? ካብቲ ናይ በት እንታይ ዝብሎ ናይ ዕቁብ ናይ ኣዴታትና ዓይነት ኣዘራርባ ክንዛረብ ኣይንኽእልን ኢና፣ ርክብ ክኸውን ከሎ ማለት እዩ። Which means ሎም መዓልቲ ምስ ኣሜሪካ ሓደ ነገር ፅቡቅ ክንረክብ ኢና ምሽ? ሶኒ ሶሉስ ከዓ ካልእ ነገር እያ። ኣብ ገሊኡ ትበኣስ፣ ኣብ ገሊኡ ትግበር። ኣብ መንጎ ፍራንስን ኣብ መንጎ ኣሜሪካን ዘሎ ርክብ ዋላ ተሪእና እዚኦም ዋላ ሓንቲ ኣውሮጳ፣ ኣሜሪካ፣ ኩሎም ፃዓዱ፣ ኩሎም ዌስተርነርስ ገለ ክትብል ትኽእል ኢኻ። ኣብ ገሊኡ ድሙናን ጭዋን እዮም፣ ኣብ ገሊኡ ከዓ ማይን ፀባን እዮም። ከምኡ እናገበርካ እዩ ዝግበር ማለት እዩ። ድሓር ከዓ እሷቶም ሲ ምእንቲ ናፅነትና ከይንመፅእ፣ ምእንቲ ሰላም ከይህልወና፣ ምእንቲ ሃገሮም ኢሎም ሲ ነቲ ናትና ጥቕሚ ሲ ጎስዮሞ። ዋላ እዚ ናይ ፎስተር ዳላስ ዋላ ገለ ጥቀስ እዩ ገለ። ሕጂ ካልእ ከተትወክም ኣይክእልኒ። ኣብዚ ሓፂር እዋን ናይ ትግራይ ሲ ነፃ ወፅያት ነፃ ሃገር ተኾነት ሲ እንታይ መስለካ ኢሎም ሓቲቶም ሚድያ። መልሰይ ቀላል እያ ነይራ። ንኤርትራ ፅቡቅ ተኮይኑ ከመይ ደኣ ከበሮ ሃሪምና ንቕበሎ እምበር ንኤርትራ ሕማቅ ተኮይኑ ባዕሎም ፍለጡ። ቅድሚ ኤርትራ ንዓቶም ከቐምጦም ደይከውን ሓሶት እንድዩ። ሕጂ ንሕናስ ከምኡ ደይኮናን ማለት እየ። ኢትዮጵያ ተኽቢራትና፣ ልኡላውነትና ተኣሚና፣ ሓድነታ ዓቂባ ጥዑይ ክትረክብ ንደልያ። ተደይደልያ ኸ ፋሕ ትበል። ስለዚ ንሕናስ ከምኡ እንዲና ንሓስብ ማለት እዩ። ሕጂ እንታይ ክብል ደልየ፣ ኤርትራ ከ ኣብዚ ናይ ርክብ ክመፅእ ከሎ ብከምዚ ደኣ እንተ ተቐሪባቶ ቶታሊ ትራንዛክሽናል እዩ ኣብ መንጎ ሃገራት። ቂም ደሎ ገለ ግን ንፉዕ ፖለቲሻን ተኾንካ እሞ ከዓ እቲ ትረኻ እንዲገዳሲ ኤርትራ ከዓ ንእሽተይ ሃገር እያ። ዋላ ብስፍሓታ ዋላ ኣይነው ተቀማምጣ ገለ ገዳሲ ቦታ ገለላ ግን ብተዛማዲ ብፖፑሌሽን ተሪእናዮ ካብ ኣፍሪቃ 0.5 ከማን ኣይንኸውን ኢና ካብ 100 ብቁፅሪ ህዝቢ። ዋላ ብGDP ብኢኮኖሚ ከማን ከማ ኢና 0.5 ንኸውን ኢና። Which means 99.5 ናይ ካሊእ ማለት እዩ። ዋላ ብስፍሓት መሬት ዋላ ገለ ተሪእና ኣብኡ ኢኮኖሚ ዘሎ ዓቕሚ ናይ ኤርትራ is strategic story በሎ ኣብኡ ፊት ክገብር ትኽእል። ሓደ of course ናይ ስትራቴጂክ ኣቀማምጣ ኣሎ፣ ግን እዛ ስትራቴጂክ ኣቀማምጣ ኩሉ ግዜ ቦታኣ ነይራ ማለት እዩ። Which means ዓለም ብኣና ድያ ኣብኡ ንቀመጥ ኣይንቀመጥ ንዓና ዝሓለፈ 80 ዓመት፣ ዝሓለፈ 30 ዓመት፣ ዝሓለፈ 60 ዓመት was hell። ንዓለም ግን ዝሓለፈ 80 ዓመት ዝሓሸ 80 ዓመት እዩ ከማነይ ካብ ዝሓለፈ 500 ዓመት ተሪእናዮ። ሕጂ እቲ ኣቀማምጣ እቲ ገለ ገለ ዘይኮነ እቲ ትረኻ እያ ዘላትና ማለት እዩ። ንኣሽቱ ሃገራት ከዓ ኣብዚ ኣብ ኣሜሪካ ሕጂ መፅአን ፅቡቅ ላቢ ገይረን ንኣሜሪካ ዳርጋ ዝጥቀማላ ሃገራት ኣለዋ። ብመንፈዓተን ክንብል ንኽእል ኢና፣ ብገንዘበን ክንብል ንኽእል ኢና። ታይዋን፣ እስራኤል፣ ቀጠር፣ UAE እዘን ብዙሕ ዘይስምዓ ንኣሽቱ ኣይላንድስ ኣለዋ፣ በዓል ማርሻል ኣይላንድስ ገለ ኣሜዚንግ ዝኾነ ነዚ ድሌተን ዝረኽባሉ ነገራት ኣሎ። ሕጂ እተን መብዛሕተን ከም በዓል ናይ እስራኤል ርእሱ ዝኸኣለ ካልእ ዛንታ እዩ። ከም በዓል ቀጠር፣ ከም በዓል ዘን ዕራብ ገለ ከዓ ገንዘብ ስለ ዘለወን እዩ። ሕጂ ንሕና ገንዘብ የብልናን፣ እቲ ካልእ ኔትወርክ የብልና። ሓንቲ ደላትና is ብጣዕሚ ዝሕጉስ ትረኻ ዛንታ ኣለና ማለት እዩ። ሕጂ ዘይተዘንተወ ዘይተነግረሉ ዛንታ ኣለና ክበሃል ከሎ ከዓ ቀዳምነትሲ ንመንግስቲ ኤርትራ ደይኮነ፣ ኣብ ኤርትራ ዘሎ ወይ ነቶም ሓለፍቲ ኤርትራ ዘለዉ ደይኮነ ድምልከት፣ ነቶም ኣብዚ ንቕመጥ ብዛዕባ ሃገርና ምስቶም በዛ ዓዲ ካይዳ ንፈልጥ፣ በዛ ዓዲ ኣረዳድኣ ንፈልጥ፣ በዛ ዓዲ ቋንቋ ንዛረብ፣ ኣብዚ እቲ ናይ ብዛዕባ ሃገርና ዘለና ኣረዳድኣስ ጽቡቅ ጌርና ኣይገበርናዮን ኣለና ማለት እዩ። ሕጂ እቶም ዲፕሎማት፣ እቶም ሃገራት ምስ ሃገራት ኮፍ ኢለን እምበኣር ንስኻትኩም ዝግበሩ ንሕና እዚ ክንገብር ክበሃል ከሎ፣ እታ ቀንዲ ሕቶ ከማን ንሳ እያ። ኣብኡ ክልቲኤን ሃገራት ኣሜሪካ ደኣ ንኣሜሪካ ትሓልያ፣ ኤርትራ ከኣ ንኤርትራ ትሓልያ። ሕጂ ኤርትራ ከኣ በቲ ተዓጻጻፍነት ናይ ዲፕሎማሲ ክሳብ ሕጂ ሕምቀት ኣይረኣናን ማለት እዩ። ኣብዚኣ ኣቋሪጸካ፣ ሶሪ። ሶሪ። ቀጽሊ። ኣለኹ ድየ ዳኒ ሓወይ? እወ። ሬታ ኣለኺ፣ ቀጽሊ። ኦኬ። ምልእ ኣቢልካ መታን ክትምልሰልና ኢለይሲ፣ እዚ ናይ ፓብሊክ ዲፕሎማስ ነዚ ፍትሕ ኢልካ ትሓስቦ ዶ? ክንዲ ምንታይ ከ ምሻሎ መታን ሰብ ክርዳእ፣ ኣብቲ ሳይን ክገብር፣ ጸቢቑ ክሰርሕ መታንሲ፣ ነዚ ፖሊሲ ሓጋዚ ኢልካ ትሓስብ ዶ? ኣብዚ ናይ ፓብሊክ ዲፕሎማሲ ድግበር ደሎ ስራሕ ኣብኡ ከለኻ መታን ኣብሶሉትሊ። ናብኣ እየ ከማን ክመጽእ ሓሲበ። ሕጂ እቶም መንግስታት ነንሕድሕዶም ዝገብርዎ ክህሉ እንድዩ። ግን ነቲ ንሕናሲ መንግስቲ ኤርትራ ዕዉት ክኸውን ኢና ንደሊ ዘለና ምሽ? ንዓኣቶም ከነቕልለሎም እንተኾይና ግን እቲ ሃዋሁ፣ እቲ ኣትሞስፌር፣ ልክዕ ከምዚ ሓደ ግራት መጀመርያ ተኾስኩሶ፣ ደሓር መጺኻ ትዘርኦ ገለ፣ ኮስኲስና ከነፋኹሶ፣ ቀልጢፉ ብዛዕባ ኤርትራ ዝንገር ጸጽቡቑ፣ ኦ፣ ኤርትራውያን እዞም ኩሎም መጺኦም ድሕግዙኒ ክበሃል ከሎ፣ ሕጂ ዋላ ኣብቲ ናይ ፖለቲሻንስ መጺና፣ ልክዕ ከምቶም ሃገራት ሰሙን ብጥቕሞም እዮም ክሓስቡ ማለት እዩ። ወይ ክምረጽ ሓጊዞምን ኣለዉ፣ ወይ ከኣ እቲ ታሪኽ ናቶም ዳርጋ ተመሳሳሊ ምስቲ ቫልዩ ገለ ዝብልዎ ኣሎ። እዚ ምስቲ ናትና ድኸይድ ቫልዩ፣ ርእሳ ትኽእል ሃገር ገለ፣ ሕጂ ብዙሕ ትረኻን ገለን ጌርካ ዝግበር ኣለና እሞ፣ እዕሪ ዕሪ ከማን ኣገዳሲ። ሕጂ ቅድም ንሱ ፊተውራሪ ኮይኑ ነዚታት ኣፈኺሱ ተጸኒሑ፣ and then ብተም ብኤምባሲ ወገን ድዩ ብናይ ዩናይትድ ኔሽንስ ኤምባሲ እውን ብኒውዮርክ ገለ ኣቢሉ ድዩ ብፎሬን ሚኒስትሪ ናትና ኣቢሉ ድዩ ገለ ኣቢሉ ከዓ ኩሉ ድግበር ከዓ ኣብ መብዛሕትኡ ግዜ ኣብ ዕፁው ገዛ፣ ኣብ ዕፁው ይህን ምሂን ከማን ድኸውን ኣብ ፓብሊክ ኣይኮነን። ንሱ ዲል ክገብርዎ ድኽእሉ ነገር ኣሎ ማለት እዩ። ግን ኣብዛ ሰዓት እዚኣ ኤርትራ ክትብል ከለካ the North Korea of Africa ቀዳመይቲ ትመፅእ ተኮይና፣ ሽዑ እዚ ኩሉ ኣብ ክንዲ ካልእ እውን ይህን ምሂን ኢልካ ከተረዳዲእካ ክትገብሮ ትኽእል ነገር ከሎሲ፣ ኣብ ሓንቲ ኣብ ቁሩባት ኢሹስ ሒዝካ ንምሉእ ሃገር ከምዚ ዓንቃሪቡ ተኮይኑ ድሕዞ ዘሎ ናይ ሳንክሽንን ገለን ሒዙ ንኩሉ ስለ ድሕዘልና ዘሎ ማለት እዩ። ሕጂ ናይ ኣነ ዕሪ ገዳሲ፣ ኢንፋክት እንታይ ክብል ንምሸቱ፣ ንምንታይ ኢኻ ትሳተፍ ዘለካ ትልክኒ ኣገዳስነቱ ዕሪ ስለ ደዓዝዝ ማለት እዩ። ኢንፋክት ካልእ ነገርና ገዲፍና ከማን እቶም ኣብ ደገ ዘለና ሲ ምስቶም ኣብ ደገ ዘለዎ መንግስታት ምስ ኤርትራ ጽቡቕ ርክብ ክህልዎም ንክንሕግዝ ንኩሉ ነገርና ክንገድፎ ንኽእል ኢና ማለት እዩ። እዚ ከማን ምስ ፖለቲካ ምስ ገለ እውን ክቁጸር የብሉን። ንቁጠባ ተልካ፣ ንባህሊ ተልካ፣ ንዝኾነ ነገር ሲ it's just networking and good relations። ካብ ፖለቲካ ወፃኢ እውን ክንሪኦ ኣለና ማለት እዩ። ብሕልፊ ብሕልፊ ከዓ እዚ ናይ ምድጋፍን ናይ ምቅዋምን ኣይኮነን። ነዚ ንመፅእ 10፣ 20፣ 30 ዓመት ከዓ ኢትዮጵያ ኣብዚኣ ትብለፀልና ነይራ ኩሉ ግዜ። በዓል ኣብይ ከዓ ኣካይድኦም ኣሪኦምና ኣለዉ። ሕጂ ንዕኦም ንገድፈሉ ነገር የለን። ፋይናል እታ ክብል ደሊ ሓንቲ እዚ ነቲ ርክብ ከም ካብ ፐርሰናል ፕሮፌሽናል ጌርና እንተ ርኢናዮ ተባሂልና ኣለና። እዚ ፈሪድ ዘካርያ ናይ CNN ዝፀሓፋ መፅሓፍ ኣላ ቅድሚ ቁሩብ ዓመታት፣ እሱ ከምኡ ገይሩ ስለ ዝቐመጣ እየ ድደግማ ዘለኹ። ብዛዕባ ኣሜሪካ ኢራናዊ ተኾንካ ገለ ተኾንካ እዚኦም ዝገበሩና ክትብል ግድን እዩ። ምክንያቱ ብዙሕ እዮም ገይሮም። If you are Colombian, if you are from Panama, if you are from Haiti፣ ኩሎም ነናቶም ታሪክ ኣለዎም፣ እዚኦም ዝገበሩና ዝብል ማለት እዩ። ሕጂ ካብኡ ወፂኻ ክትጥቀም ተኾንካ ግን ኢሉ ንሱ፣ the best way to look at it፣ ብዛዕባ ኣሜሪካ ክንሓስባ ከለና እሞ ከዓ ካብ ሳልሳይ ዓለም፣ ካብ ሳልሳይ ዓለም ሃገራት ዘለዋ ንዓተን ዝምልከተን ማለት እዩ። ብዛዕባ ኣሜሪካ፣ ኣሜሪካን ፎሬን ፖሊሲ ዳ እምበር ናይ ውሽጦም ከመይ ኢሎም መመሓደሩ ከማን ኣየባእሰካን እዩ። ብዛዕባ ኣሜሪካን ፎሬን ፖሊሲ ክንሓስብ ከለና ኢሉ ከም በትሪ ሕሰባ። ሕጂ እታ በትሪ ኣብ መንጎኻን ኣብ መንጎ ጎረቤትካን ኣላ። እታ ጎረቤትካ ቀልጢፉ ንዓኣ ኣልዒሉ ብኣኣ ክሃርመካ ተኽኢሉ እሱ ስዕረካ። Which means እታ በትሪ ናይ በትሪ ንበላ ናይ ኣሜሪካ ሓይሊ፣ ናይ ዲፕሎማሲ፣ ናይ ኩሉ ኣብ መንጎናን ኣብ መንጎ ኢትዮጵያን ክትወድቕ ከላ ኩሉ ግዜ ኢትዮጵያ ቅድሜና እዮም ዘልዕልዋ ጸኒሖም። ብኣ ገይሮም ከዓ ክውፅዑና ጸኒሖም። በትሪ እዩ ግን። ደሓር ከደምቲ፣ ተለኣኽቲ፣ ናይ ደገ ሓይልታት ገለ ክትብሎም ትኽእል ኢኻ፣ ግን ቀዲመካ እንዲታ በትሪ ኣልዒልዋ። ሕጂ ንሕና ኸ ደጊም ንሕና እውን ኣይንሓምቕን ኢና። ንዓና ከማን ንቐለና እቲ፣ ምክንያቱ ከምዚ ህዝቢ ኤርትራ ውፉይ ኮይኑ ተወዳዲቡ ክሰርሕ ድኽእል የለን። ንሳቶም 100 ሚልዮን ክኾኑ ይኽእሉ እዮም፣ ግን ከምዚ ናትና ጥርናፈን ካልእን የብሎምን ማለት እዩ። ሕጂ ከምዚ ኢልና ተሓሲብና ቃል ዓለም ዘይብሉ በቃ ትራንዛክሽናል እዩ። ካብ ስምዒት ወፂኻ ከዓ ኢንትረስት እዩ ናይ ሃገራት ማለት እዩ። And finally ከም ኣሜሪካውን ኮንካ ከዓ ንኣሜሪካውን ተቐርቦም እምበር ከምዚ ንኤርትራ ወኪልካ ኣይኮንካን ትካትዐሎም ዘለካ ማለት እዩ። ምክንያቱ ተደይኮነ ከምዚ እቶም ኣምባሳደር ናትና ከምኡ ክገብሩ ክእሉ እዮም። እሱ ይስርሖም፣ ብመንግስቲ ኤርትራ ተላኢኾም ንኤርትራ ወኪሎም መፅኦም ኣለዉ። እቶም ኣብዚ ዘለና ግን ክርሳዕ ደይብሉ ንኣሜሪካናስ እዚ ፅቡቅ ኢና ክንብል ማለት እዩ። ንደቅና ክነሳትፎም ኢና። ኣብዚ ተወለዱ እዮም። ገሊኦም ሲ እቶም ዝወለዱ ከማን ካልኦት ይወልዱ ኣለዉ ማለት እዩ። ሕጂ ጀነሬሽናል ኤርትራውያን ኣብዚ ዘለና ኢና ንብል ዘለና እሞ በዚ ዓይነት ክረአ ከሎ ከዓ ናይ ኣሜሪካን ኢንትረስት ከዓ ንረኸብ እዩ ማለት እዩ። ምሳ ኣተሓሒዝኩም ክልቲኦም እውን ክትምልስዋ። Sometimes I feel like we don't ask tough questions to ourselves. ንሕና ኤርትራውያን ኣነ ከም ዝመስለኒ ኣብ ሰውራ ዝተዓወተ ነቐፌታን ነፍሰ ነቐፌታን ሲሪየስሊ ይጥቀምሉ ስለ ዝነበሩ እዩ። Seriously, I mean, if we want to change something, look at this. እዛ ሃገር እዚኣ ራያ ኩሉ ነገራታ ስትራቴጂካዊ ኣገዳስነት ዘለዋ እያ። We shouldn't be ኣብ ከምዚ ዓይነት ደረጃ ክንወድቕ ዘይግባኣን ማለት ንኣሜሪካ ንምእማን ወይ እውን ንኤሮፓ ንምእማን ክኸብደና ይግብኦን እዩ ነይሩ። Like ከምዚ ወላ ሓንቲ ከይገበርካ ኣብ ጣውላ ሓንቲ ሒዝካ ክትቀርብ ዘይትፍትን እንድሕር ኮይንካ why should they care about you? Like ኣነስ at some point ነቲ ኣብ ኤርትራ ዘሎ መራሕቲ ገለ ኮንፈረንስ ረኺብና እቲ ፎሬን ሚኒስትር ናይ ኤርትራ ኣብ ዘለዎ ቦታ I wanna ask serious question. What do we bring into the table? እንታይ ሒዝና ኢና ንቐርብ ዘለና? ሳክት ንኣሜሪካ ምሳና ተገደሱልና በዲልኩምና ኢኹም ገለ ኣይኮነን። What do we bring? እዚ ዞባ እዚ ይቃፀል ኣሎ ኣብ ፊትና። For God's sake, ሑቲ የቃፅሎ ኣሎ፣ ሃገር ቀይሕ ባሕሪ ዓፅዩ ኣሎ። How do we solve this problem? How do we help? ንዓለምሲ ንሕና ክንሕግዝ ኢና፣ ንዓና ሓግዙና፣ ሴፍቲ ክንፈጥረልኩም ንኽእል ኢና ኢልና ኣብቲ መጋባእያታት መፂና ንዛረብ ዶ? Look, ኣብ ክንደይ ቦታታት ስትራቴጂካዊ ቦታታት ማዕድናት ፀጋታት everything ኣለና፣ but none of this ዋላ እውን ይግበር እንተሎ ፓብሊክሊ ፕሮሞት ኣይግበርን እዩ ዘሎ። ፕሮሞት ክንገብሮ ክንክእል ኣለና ነቶም ኣሜሪካ። ኣመነ ዶናልድ ትራምፕ ሲ ካልኦት ሃገራት ኩላቶም ህያብ ሒዞም እዮም ዝመፁ ዘለዉ። እንታይ ዓይነት ህያብ ሒዝካ ክትኸዶ ዘለኻ? ህያብ ማለት እንካ እዚኣ ብልዓያ ዘይኮነሲ ትራንዛክሽናል ማለት እኮ እንካን ሃባን እዩ። እንታይ ኢኻ ክትቦ? ስትራቴጂካዊ ቦታ እንተልካዮ definitely እቲ ስትራቴጂካዊ ቦታ ናትካ ኢትዮጵያ ዓሰብ ምልእቲ ክበካ እያ ትብሎ for example፣ ዋላ እኳ ቢዶም እንተዘየለ። እንታይ ማለት እዩ? ኤርትራ ሲሪየስሊ ነቲ ፀጋታት ናትና ጨቢጥና ዶ ንዛረብ ኣለና ወይስ ኣብ ህውተታ ኢና ዘለና? እውን ሲሪየስ ዝኾነ ኮንቨርሴሽን ዘድልዮ ይመስለኒ። ምክንያቱ ኣድሚኒስትሬሽን ድሕሪ ኣድሚኒስትሬሽን ድሕሪ ኣድሚኒስትሬሽን ይኸይድ ኣሎ ኣብ ኣሜሪካ። እዞም ኩሎም ኣድሚኒስትሬሽንስ ምስ ኢትዮጵያ ኮይኖም ኣንፃርና ጥራይ እዮም ዝኾኑ ዘለዉ እንድሕሪ ኮይኑ እቲ ሓሳብ፣ ንኣብነት ነዚኣ ዘረባ ዝሓተካ ዘለኹ ፅቡቅ ጌርካ ነዚ ክንምልስ ተኽኢልና ጥራይ ኢና ንኣሜሪካውያን ክንእምኖም ንኽእል። As serious as that. So ኤርትራ ነዚ ዝሓለፈ 30 ዓመት ምስ ራሽያን ምስ ቻይና እንድሕር ነይሩ ዝምድና፣ how come ሲሪየስ ዝኾነ ሪሌሽንሽፕ ምስ ኣሜሪካ ምስ ራሽያ ምስ ቻይና ጌራ ሓያል ዝኾነ ናይ ሴኩሪቲ ዲልስ ጌራ ኣሜሪካ ክትልምነና ትኽእል? ምሳኹም ክንሰርሕ ተኮይንና ንሕና እዝን እዝን ኣለና፣ ምሳና ኮፍ በሉ፣ እንተዘየለ ናብ ራሽያ ናብ ቻይና ክንከይድ ኢና ኢልና ከነፈራርህ ዘይንኽእል? በቲ ካልእ ድማ ምስ ኣሜሪካ ምሳኻትኩም ክንሰርሕ እዝን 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 ኣለና፣ ንስኻትኩም ግን በዛ ዓፂኹምና ኣለኹም ምሳና ዘይትሰርሑ ኢልና ኦፕን ዝኾነ ግን ፐርስዌሲቭ ዝኾነ ኮንቨርሴሽን ክንገብር ድልውነት ኣሎ ድዩ? ወይስ ሓንቲ ንህብን ኢና፣ ናትና ንህብን ኢና፣ ዘይናትና ድማ ይንደልን ኢና፣ ልኡላውነትና ኩሉ ሕልው እዩ፣ ኣብ ደገ ባሕርና ዝኾነ ነገር ክንበኩም ኣይንኽእልን ኢና፣ ጥራይ ምሳና ንማዕድናት ከተውፅኡ ትኽእሉ ኢኹም፣ ብርኪ ክንኣትወኩም ኢና ገለ እንድሕር ኢልናዮም ሲ can they take us seriously? ሲሪየስ ክወስዱና ክእሉ ዶ? ምሳና ንክሰርሑ ክንምንታይ ዊሊንግነስ ክህልዎም ይኽእል? እዚ ዝሓተኩም ዘለኹ መንግስቲ ኤርትራ ወይ እውን ኤምባሲታት ናይ ኤርትራ ኣብ ኣሜሪካ ዘሎ ዝሓለፈ 20 ዓመት ሓንቲ ከይገበሩ ሓሊፎሞ ዝብል እምነት የብለይን። They were trying, they try every year፣ ግን maybe ካብቲ ዘሎ ወፃኢ ክንቅርቦ ዝግበኣና ነገር ስለ ዘሎ ዝኸውን maybe ካልእ ኣፕሮች ኢና ክንፍትን ዘለና። ፓራዳይም ሽፍት ትብል ፀኒሕካ ዳንኤል ኣቦ። What is that paradigm shift? Like እቲ ቀደም ዝግበር ዝነበረ ከይድካ ፍለጡና ንኤርትራ እሞ ምሳና ስርሑ ድዩ ክበሃል ዘሎ፣ ወይስ ንሕና እዝን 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 ኣለና፣ እዝን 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 ክንገብር ንኽእል ኢና፣ ምሳና ክሰርሑ ትኽእሉ ኢልካ ክሳዕ ክንደይ ዊሊንግነስ? ዋላ እታ ናይ ፍሬታ ሕቶ እውን ከምኡ ነይሩ። ክንዲ ምንታይ ዊሊንግነስ ኣሎ ኣብቲ ምስ ኣሜሪካ ፅምዶ ዝበሃል ዘሎ? ሰንኮፍ ዝኾነ ጥራይ ድዩ ወይስ ሲሪየስ ዝኾነ፣ ከምዚ ስኻ 10 ፖይንትስ ንብሎ ዝፀናሕና መንግስቲ ኤርትራ 10 ፖይንትስ ድዩ ዋላ 25 ፖይንትስ ሒዙ ኢሉ ይቐርብ ዘሎ? እስከ ነዚኣ መጀመርያ ድሓን ቴድሮስ ነዚኣ ዘረባ ተንክፋ። ምክንያቱ እቲ ኣፕሮች ትገብርዎ ዘለዎም ሲምፕል ኣፕሮች ድዩ ወይስ ሲሪየስሊ ምስ መንግስቲ ኤርትራ ኮይንካ ዝግበር ዘሎ እዩ? ሓደ ነገር እንታይ መስለካ ጆርጆ፣ ስጋብ ሎሚ ናይ ኤሪትራ ሽግር እንታይ ነይሩ? ሰርቫይቫል ሞድ እዩ ነይሩ። ሚኒንግ ብየማንን ብፀጋምን ብላዕልን ብታሕትን ኣታክ ትግበር ስለ ዝነበረት ወላ ሓንቲ ክትገብር ኣይትኽእልን እያ ነይራ። ፕላስ ኢትዮጵያ ከዓ ፐርፐስፉሊ no war no peace situation ኣካይዶ for 20 years። እሱ እንታይ ነይሩ? ነታ ዓዲ ከተድክማ እሞ እቲ ዓዲ ኢምፕሎድ ገይሩ ስኒ እሳቶም ትኺሎም ክኣትዉ እዩ ነይሩ። ሕጂ ፋይናሊ እንታይ ንርኢ ኣለና? ሽፍት ንርኢ ኣለና ማለት እዩ። እቲ ኤርያ እቲ ተባሪዑ እዩ ዘሎ። The only state ክስታይ ዘለዎ፣ ብቑዕ መንግስቲ ዘለዎ ኤሪትራ እያ። ካልኦት ኩሎም ኣብቲ ጎረባብቲ እንተሪኢኻዮም ኩሎም ክስታይ ኮይኖም እዮም። ሱዳን ከይዳ እያ፣ የመን ኣብ ክልተ ተመቒላ እያ፣ ኢትዮጵያ ጸባኣቱ፣ ሶማልያ since 91 ጥዑይ መንግስቲ ገይሮም ኣይፈልጡን እዮም። ሕጂ እንታይ ኮይኑ ኣሎ ማለት እዩ? ኢንጌጅመንት ተፈቲኑ እጅመር ኣሎ ማለት እዩ። ሚኒንግ እንተሓሲብና ስን በታ ባብ ኤል መንደብ ስኒ 40% ናይ ዓለም ቢዝነስ ብኡ እዩ ዝሓልፍ። ሕጂ እዚኣ እንተተዓፅያ ወይ እዚኣ እንተተባሪዓ ስኒ ዓለም ሙሉእ ሳፈር ክትገብር እያ። ሚኒንግ ኩሉ ካብ ቻይና ዝመፅእ፣ ቻይና ዝኸይድ፣ ኩሉ እቲ ኣርቲክል እዚ እንዳ ዎልማርት ገለ ብፍፁም ዘይትንከፍ ክኸውን እዩ። ምክንያቱ the price gonna go so high። እዛ ስትሬት ኦፍ ሆርሙዝ እዛ ክሳይ ዘላ እዛ ትሪእዋ እንተለኹም እዛ ናይ ሆርን ኦፍ ኣፍሪካ እዚኣ ስኒ ጎረሮ ማለት እያ። እዚኣ ተተሓኒቓ ዓለም ሙሉእ ከማን ሳፈር ክትገብር እያ። ሕጂ ኤሪትራ is in a position ክስታይ ንክትገብር ማለት እዩ፣ ኔጎሽየት ክትገብር። And that's why ካብ ትርኢ ዘለኻ ሕጂ ኣሜሪካ እቲ ኤንቮይ ናይ ኣሜሪካ ንክስታይ መፅእ ኣሎ፣ ነስመራ መፅኡ and ሚኒስተር ዑስማን ኣብ ኣሜሪካ ምስ ኤንቮይ ተራኺቦም። ቴድሮስ መን ናብ ኣስመራ መፂኡ ነይሩ ኢልካ? መን መፂኡ ነይሩ ናብ ኣስመራ? ሶሪ፣ ሚኒስተር ዑስማን። ካብ ኣሜሪካ ናብ ኤርትራ ዝኸደ ነይሩ ዶ? ኖ ኖ፣ ንኒውዮርክ መፂኡ ነይሩ ኣብቲ ናይ ዩናይትድ ኔሽን ክስታይ። ሶ እዚ እንታይ ክኸውን ኣሎ ማለት እዩ? ሕጂ ኤሪትራስ እንታይ ኮይና ኣላ ማለት እዩ? ሰንተር ናይ ኔጎሽዬሽን ኮይና ኣላ ማለት እዩ። ኢንፋክት ብዙሕ ኣርቲክል ከማን ተሰሚዕካ ኣስመራ is really becoming the deal breaker ማለት እዩ፣ the king maker። ኣብኡ እዩ ሕጂ ሰላምን ውግእን ክፍጠር እንተኮይኑስ ንኩሉ በስመራ እዩ ክሓልፍ። ሕጂ ኤሪትራ ክሳይ ረኺባ ማለት እዩ፣ the right connection ንክሳይ ንክትገብር ማለት እዩ፣ deals or peace or ክሳይ ንክትገብር ማለት እዩ። ፋይናል ካ ሪስፔክት ስጋብ ሎሚ ከዓ ጎዲሉ ዝነበረ እቲ ናይ ሪስፔክት እዩ ነይሩ። ምክንያቱ ኣሜሪካ ኩሉ ግዜ ልክዕ ከምዚ ክስታይ እንደ ትገብር ነራ፣ ገበርትን ሓደግትን እዮም ዝኾኑ ነይሩ። But ሕጂ ግን finally understand ኤሪትራ ተድልዮም እዮም። እዚ ሁቲ ዘሰንበድዎም ኣእኽሎም እዩ ማለት ስኒ ብርቱዕ ክስታይ እዮም። ሁቲ ብዙሕ ሽግር እዮም ገይሮምሎም ንኣሜሪካ። And they know ኤሪትራ ሕጂ ምስ ኩለን ዘን ዓዲ ተኸባባ ዘላ ስኒ ሪሌሽንሽፕ ኣለዋ። So I think this is the right time ንኤሪትራ ክስታይ ክትገብራ ማለት እዩ። ሕጂ እቲ ሽፍት ፓራዲግም ክኸውን ስኒ is the right time to do it right now. So እቲ ናይ ሆርን ኦፍ ኣፍሪካ ጂኦፖለቲክስ፣ ፖለቲካል ሲቹዌሽን፣ ሴኩሪቲ ሲቹዌሽን ምስ ኤርትራ ኢንጌጅ ንክገብሩ ፎርስ ይገብሮም ኣሎ ንኣሜሪካ። እዚ ፅቡቅ ዝኾነ ራሽናል እዩ። They have a reason because America is self-centered። ልክዕ ከም ካልኦት ሃገራት they only care about what's best for America። ሽም ከማን ኣለዎ እዚ ማጋ በሃል፣ Make America Great Again። ስለዚ ኣሜሪካ ስክፍታ ዘይብሎም እዮም። How can we be ንሕና እውን ከምኦም ቦልድ ዝኾነ፣ ዳንኤል እኳ ይብላ እዩ Make Eritrea Great Again ይብላ ኣሎ። ሜጋ ኢልዋ ነይሩ ግን ኤሮጳ ዳ ቀዲሞምና ከምኡ ይብሉ ነይሮም ቅድሜና እምበር it doesn't matter። እንታይ ማለት እዩ? ንሕና ኣግረሲቭሊ ነቲ ናትና ኣፕሮች፣ ነቲ ናትና ሪሶርስስ፣ ነቲ ዘለና ጸጋታት፣ ኣነ ንዳንኤል ክንደይ ግዜ ተዛሪበ፣ ኣብቲ ናትኩም ኣርጊመንት ክትብሎ ዘለካ፣ እዚ ኩሉ ምሁር፣ ኣንትርፕረነር፣ ሰራሕተኛ፣ ኣብ ኩሉ ዓውዲ ዘበርክት ዘሎ ኤርትራዊ ኣሜሪካዊ፣ that should be a channel between America and Eritrea። ወላ ከም ናይ ኢንቨስትመንት ፕላትፎርም ክበሃል ከሎ፣ ንሕና ብመንገዲ ንኣብነት ኣሜሪካ ዘሎ ኤርትራዊ ሲ ከም ኤርትራዊ ኮይኑ ጥራይ ኣይኮነን ኣብ ኤርትራ ኢንቨስት ዝገብር፣ ኣሜሪካዊ ኮይኑ እውን ኢንቨስት ዝገብር። ስለዚ ኤርትራ ኣብ ኤርትራ ክልተ ሮል እዩ ዝፃወት። ልክዕ ከምዞም ኢትዮጵያውያን፣ ኢትዮጵያውያን ከምኡ እዮም ዝፃወቱ። ኢትዮጵያዊ እዮም ግን ከዓ ኢትዮጵያዊ ኣሜሪካዊ እዮም። እዚ ከዓ እንታይ ዝገብረልካ? እንድሕር እቲ ፖለቲካ ናይ ኣሜሪካ፣ ፖለቲካ ናይ ኢትዮጵያ ዘይሓጊዝካ፣ then you shift to ፖለቲካ ኣብቲ ናይ ኤምባሲ ናይ ኣሜሪካ ድማ። So እንታይ ማለት እዩ? They have dual power ኣለዎም ኣብ ዓዶም ክፃወቱ ከለዉ። ምክንያቱ እቲ ናይ ኢትዮጵያ መንግስቲ እንድሕሪ ሓረካት ገይሩሎም፣ ኤምባሲ ናይ ኣሜሪካ helps them፣ ምክንያቱ ኣሜሪካውያን ስለ ዝኾኑ፣ ንኣሜሪካ ረብሓ እውን ስለ ዝኾነ። ኤርትራውያን ድማ ልክዕ ከምኡ እዮም። ስለዚ ኤርትራውያን ኣብ መንጎ ኣሜሪካን ኤርትራን ዘሎ ብሪጅ እውን ንሳቶም። ኣታ ሓላል መሬት ባሕሪ ዝቕናትኪ ወሊድኪ፣ ጀጋኑ እዮም ደቅኺ ተሰሊፎም እዮም ከድሕኑ ንዓኺ። ኣታ ሓላል መሬት ባሕሪ ዝቕናትኪ ወሊድኪ፣ ጀጋኑ እዮም ደቅኺ ተሰሊፎም እዮም ከድሕኑ ንዓኺ። ኣቲ ጅግና መሬት ባሕሪ ዝቕናትኪ ወሊድኪ፣ ጀጋኑ እዮም ደቅኺ ተሰሊፎም እዮም ከድሕኑ ንዓኺ። ሓረግልዒ ሳላ ዝተጻሕለ፣ ናብ ዓረርቢ ሳላ ዝተዓረ፣ ጸሓይ እምበሊ ሳላ ዝተወረ፣ ኣብ ዓመት በቢ ሳላ ተዓስከረ፣ ወዲ በይኑ፣ ወዲ በይኑ፣ መጋር ሓዊ ዝሓለፈ ተፈተነ ብኹሉ ገጹ ዝደልደለ ዓረ መንነቱ ዘመስከረ። ኣንቲ ሓላል መሬት፣ ነዳይት ናጽነት፣ ዘበን ተመሊሱ፣ ሰቲት ተነስኒሱ፣ ጋማኺ ክዳትሪ፣ ክዳንኪ ግበር፣ ኣንቲ ሓላል መሬት፣ ነዳይት ናጽነት፣ ዘበን ተመሊሱ፣ ሰቲት ተነስኒሱ፣ ጋማኺ ክዳትሪ፣ ክዳንኪ ግበር።